ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ሰሉስ 8 መስከረም ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣቦ ወንበር ሉዓላዊ ባይቶ ሱዳን ኣብ ኤርትራ ናይ ስራሕ ምብጻሕ ፈጺሙ። ሚኒስትሪ ትምህርቲ ብምኽንያት ኣህጉራዊ መዓልቲ ምጥፋእ መሃይምነት መግለጺ ኣውጺኡ። ኣብ ንኡስ ዞባ እምኒ ሓይሊ ምሩጽ ዘርኢ ስርናይ ኣብ ዘተኣማምን ደረጃ በጺሑ። ቱርኪ ኣብ ሰሜናዊ ሸነኽ ቆጵሮስ ወተሃደራዊ ልምምድ ተካይድ ኣላ። ኣብ መንጎ ኤውሮጳዊ ሕብረትን ብሪጣንያን ንግዳዊ ስምምዕ ንምፍራም ክካየድ ዝጸንሐ ጻዕርታት ብድሆ ገጢምዎ። ሶርያ ምስ ሩስያ ዘለዋ ኩሉ መዳያዊ ዝምድናታት ንምድንፋዕ ከም ትሰርሕ ገሊጻ። ኣብ ሱዳን ለውጢ ድሕሪ ምምጽኡ፣ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ፈለማ ኣብ ወርሒ መስከረም 2019፣ ትማሊ 7 መስከረም ድማ ንኻልኣይ እዋን ኣብ ኤርትራ ናይ ስራሕ ምብጻሕ ፈጺሙ። ጋዜጠኛ ኣርሴማ ኣስመሮም ጸብጻብ ኣለዋ፣ ይስዕብ። ሓደ ካብቲ ኣብ ዞባ ቀርኒ ኣፍሪቃ ናይ ምትሕብባርን ምሕዝነትን ዝምድናታት ንምሕያል ዝካየዱ ዲፕሎማስያዊ ንጥፈታት ኣብ መንጎ ኤርትራን ሱዳንን ዝካየዱ ሓባራዊ ጻዕርታት እዩ። ዝያዳ ንምሕያሉ ድማ መራሕቲ ክልቲኤን ሃገራት ኣብ ካርቱምን ኣስመራን ቀጻሊ ርክባት ከካይዱ ጸኒሖም ኣለዉ። እዚ ሎሚ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ኣስመራ ኣካይድዎ ዘሎ ናይ ሓደ መዓልቲ ናይ ስራሕ ምብጻሕ ድማ መቐጸልታ ናቱ እዩ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ሎሚ 7 መስከረም ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ፈጺሙ። ኣብዚ ዑደት ፕረዚደንት ኢሳያስን ጀነራል ኣልቡርሃንን ኣብቲ ካብ ግዜ ናብ ግዜ እናማዕበለ ዝመጽእ ዘሎ ክልተኣዊ ዝምድናታት ከምኡውን ሓባራዊ ኣገዳስነት ዘለዎም እዋናውያን ጉዳያት ኣተኲሮም ኣብ ዘካየድዎ ዘተ ዝምድና ኤርትራን ሱዳንን ድሕሪ እቲ ኣብ ሱዳን ዝመጸ ለውጢ በጺሕዎ ዘሎ ደረጃ ገምጊሞም። ኣብቲ ዘተ ክልቲኦም መራሕቲ ኣብ ዝሓለፈ ዓመት ኣብ ቁጠባዊ፣ ንግዳዊ፣ ጸጥታውን ወተሃደራውን መዳያት ንምትሕግጋዝ ዝተበጽሐ ስምምዕ ኣብ ግብሪ ንምውዓል ብዛዕባ ዝውሰዱ ስጉምትታት እውን ተመያይጦም። ብተወሳኺ ተበጺሑ ብዘሎ ምርድዳእ መሰረት ኣብ ዝተፈላለዩ ምትሕግጋዝ ዝግበረሎም ጽላታት ዝዋስኡ ኣካላት ርክባቶም ክጅምሩን እቲ ስራሕ ክበጋገስን ተሰማሚዖም። ኣብ ዞባዊ ጉዳያት ድማ ፕረዚደንት ኢሳያስን ጀነራል ኣልቡርሃንን ዞባዊ ሰላም ንምርግጋጽ ዝግበር ምትሕብባር ንኽድልድል ኣቐዲሙ ብዝተበጽሐ ምርድዳእ ተወሲዱ ብዛዕባ ዘሎ ስጉምትታት ድሕሪ ምዝርራብ እቲ ሓባራዊ ጻዕሪ ብዝበለጸ ክቕጽል ተረዳዲኦም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ተረኺቦም ነይሮም። ላዕለዋይ ልኡኽ ሱዳን ብዘይካዚ ብፕረዚደንት ኢሳያስ ተሰንዩ ዲጋታት ሎጎን ምስላምን ከምኡውን ኣብቲ ከባቢ ዝሰላሰል ዘሎ መደባት ሕርሻዊ ልምዓትን ምርባሕ ናይ ጸባ ከብትን ኣብ ዝተዓዘበሉ ብዛዕባ እቲ ዝሰላሰል ዘሎ ዕዮ ሞያዊ መግለጺ ተዋሂብዎ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናይ ሓደ መዓልቲ ዑደቱ ዛዚሙ ኣብ ሰዓታት ድሕሪ ቀትሪ ናብ ሃገሩ ኣብ ዝተመልሰሉ ፕረዚደንት ኢሳያስ ኣፈወርቂ ኣብ ኣህጉራዊ መዓርፎ ነፈርቲ ኣስመራ ተረኺቡ ብናይ ክብሪ ሰልፊ ኣፋንይዎም። ኣብ ሱዳን ለውጢ ድሕሪ ምምጽኡ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናብ ኣስመራ ዝመጽእ ዘሎ ሕጂ ንኻልኣይ ግዜ ክኸውን እንከሎ ፕረዚደንት ኢሳያስ ኣፈወርቂ እውን ተመሳሳሊ ዑደት ኣብ ሱዳን ምክያዱ ዝዝከር እዩ። ሚኒስትሪ ትምህርቲ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት መግለጺ ኣውጺኡ። እቲ መስርሕ ምጥፋእ መሃይምነት ኣብ እዋን ቀውሲ ኮቪድ-19 ኪንኡን ንዝብል ዛዕባ ማእከል ገይሩ ዝወጸ መግለጺ፣ ሕማም ኮሮና ቫይረስ ኣብ ትግባረ መደባት ምጥፋእ መሃይምነት ከውርዶ ዝኽእል ሃስያ ንምጉዳልን ብምድራትን ኣብ ዝቕጽል ዓመታት ምዕሩይ ኣቕርቦት ትምህርትን ስልጠናን ኣብ ዜጋታት ብምርግጋጽ ምጣነ መሃይምነት ናብ ዝተሓተ ደረጅኡ ንምውራድን ዕድል ቀጻሊ ትምህርቲ ብምስፋሕ ንምውሓሱን ብውህደት ምስራሕ መሰረታዊ ከም ዝኾነ ኣነጺሩ። እቲ መግለጺ ስዒቡ፣ መደባት ትምህርቲ ንዓበይቲ ይኹን ኣቕርቦት ትምህርቲ ንኹሉ ብሓፈሻ ብውህደት ዝትግበር እምበር፣ ንሓደ ሚኒስትሪ ወይ ውሱናት ምምሕዳራት ጥራይ ዝግደፍ ዕማም ከም ዘይኮነ ብምጥቃስ፣ ብሰንኪ ኮሮና ቫይረስ ተሰናኺሉ ዝጸንሐ ንጥፈታት ትምህርትን ክፍጠር ዝኽእል ምዝንባላትን ብምሕዋይ ንቕድሚት ንምስጓም ኩለን ዝምልከተን ኣካላት ዝሳተፋሉን ዘበርክታሉን ኣወዳድባን ናይ ስራሕ ምክፍፋልን ምእንቲ ክፍጠር ምምሕዳራት ምስ ጨናፍር ሚኒስትሪ ትምህርቲ ብምውህሃድ ኣበርቲዐን ክጽዕታ የዘኻኽር። መግለጺ ሚኒስትሪ ትምህርቲ ንገስጋስን ውጽኢትን መደባት ምጥፋእ መሃይምነት ብዝምልከት ኣብ ዘስፈሮ ብኣሃዛት ዝተሰነየ ሓበሬታ፣ ካብ ጠቕላላ ህዝብና ዘተኣማምን ናይ ምጽሓፍን ምንባብን ክእለት ዘይብሉ ትሕቲ 20 ሚእታዊት ከም ዝግመት ብምጥቃስ፣ እዚ በቲ ሓደ ሸነኽ ዛጊት ሓያል ስርሓት ከም ዝተሰላሰለ፣ በቲ ሓደ መዳይ ድማ ክንድዚ ዝኣክል ብዝሒ መሃይማን ምህላዉ ዘየቕስን ክስተት ምዃኑ ከም ዝእመት ኣነጺሩ። ኣብ መወዳእታ ድማ፣ ትጽቢት ሚኒስትሪ ትምህርቲ ብሰንኪ ምቁራጽ ትምህርታዊ ንጥፈታት ክወርድ ዝኽእል ኣሉታዊ ስምብራት ብምልላይን ብምስትብሃልን ኣራሚ ስጉምትታትን ሜላታትን ብምኽታል ንጥፈታት ምጥፋእ መሃይምነት ንቕድሚት ንምስጓም ከም ዝኾነ ኣስሚሩሉ። እቶታውነት ሓረስቶት ክብ ንምባል ሚኒስትሪ ሕርሻ ምሩጽ ኣዝርእቲ ከባዝሕን ክዕድልን ምጽንሑ ይፍለጥ። ኣብ ንኡስ ዞባ እምኒ ሓይሊ ዝተፈተነ ምሩጽ ዘርኢ ስርናይ ኣካል ናይዚ እዩ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ እምኒ ሓይሊ፣ ሎም ዘመን ክራማት ብጥሙር ኣገባብ ኣብ 90 ሄክታር ዝተዘርአ ምሩጽ ዘርኢ ስርናይ፣ እኹል ዝናብ ስለ ዝረኸበ፣ ኣብ ዘተኣማምን ደረጃ ከም ዝበጽሐ ክኢላ ልምዓት ቡቕሊ ኣቶ ኣማኑኤል ገብረብርሃን ሓቢሩ። 90 ሄክታር ምሩጽ ዘርኢ ስርናይ ተዘሪኡ ይርከብ ማለት እዩ። ከምዚ ትሪኦ ዘለኻ ኣብ ምውላድ በጺሑ ኣሎ። ብጣዕሚ ጽቡቕ ዘሎ ሎሚ ዓመት ብጣዕሚ ጽቡቕ ኣሎ። እኹል ማይ እውን ስለ ዝረኸበ ኣብ ጽቡቕ ኩነታት ኣብ ምውላድ ደረጃ በጺሑ ይርከብ ማለት እዩ። ንኤሪና ኣብ ዝሃቦ ሓበሬታ ኣቶ ኣማኑኤል፣ ሓረስቶት ካብ ግዜ ማሕረስ ክሳብ ወቕቲ ጻህያይ ዝገብርዎ ጻዕርን ክንክንን ኣብቲ ተረኺቡ ዘሎ ውጽኢት ዓቢ ኣስተዋጽኦ ከም ዝነበሮ ኣብሪሁ። እዚ ሓረስቶት ብጣዕሚ ኣብ ዘራእቶም ጽኑዕ ምክትታል እዮም ዝገብሩ፣ ካብ ባልዓት ይኹን ካብ ጻህያይ ይኹን። ብሓፈሻ ኣብ ንኡስ ዞባ እምኒ ሓይሊ ኣስታት 15,000 ሄክታር ከም ዝተዘርአ ዝሓበረ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መንግስተኣብ ጠዓሞ ብወገኑ፣ ኣብ መብዛሕትኡ ከባቢታት ጽቡቕ መጠንን ዝርግሐን ዝነበሮ ዝናብ ከም ዝወቕዐ፣ ከም ውጽኢቱ ድማ መብዛሕትኦም ዝተዘርኡ ኣካል ኣብ ደረጃ ምሽዋትን ምውላድን ከም ዝበጽሑ ኣረጋጊጹ። ጥረታት እውን ካብ መጀመርያ ወርሒ መስከረም ይዝርኡ ከም ዘለዉ ጠቒሱ ድማ፣ ሓረስቶት ኣብ ርእሲ ህርኩትነቶም ኣብ ምቅያር ኣዝርእቲ ዘለዎም ብኣብነት ዝጥቀስ ልምዲ፣ ኣብ ምኽዕባት እቶታውነት ብቐሊል ዘይጥመት ተራ ከም ዘለዎ ሓቢሩ። ኣቶ መንግስተኣብ ኣስዒቡ፣ ክሳብ ሕጂ ዘሰክፍ ተርእዮ ባልዓት ከም ዘየለ፣ ስግኣታት ኣንበጣ ንምምካት ድማ እኹል ምድላዋት ብምግባር ኣብ ምክትታል ከም ዝርከቡ ብምግላጽ፣ ኣብ ኣጠቓቕማ ጸረ ጻህያይ መድሃኒት ዝረአ ግጉይ ሜላታት መእረምቲ ክግበረሉ ኣተሓሳሲቡ። ኣብ ንኡስ ዞባ እምኒ ሓይሊ ካብ ዝርከብ መሬት ሕርሻ፣ 60 ሚእታዊት ዋልኻ፣ 26 ሚእታዊት ዱኻ፣ ዝተረፈ ድማ ጸባርያን ሑጻን ምዃኑ እቲ ዝረኸብናዮ ሓበሬታ የረድእ። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባታት ማእከል ደንካልያን ኣርዓታን ዝተራእየ ዕስለታት ኩብኩብታ ኣንበጣ ናብ ካልእ ከባቢታት ከይተንቀሳቐሰ ንምቁጽጻር ኣድማዒ ስራሕ ይሰላሰል ኣሎ። ኣብ ክፍሊ ሕርሻን መሬትን ሓላፊ ጨንፈር ልምዓት ቡቕሊ መንእሰይ መሓመድ ዓብዱራህማን ንኤሪና ኣብ ዝሃቦ ሓበሬታ፣ ኣብ ንኡስ ዞባ ማእከል ደንካልያ ምምሕዳር ከባቢ ኣፍናቡ፣ ሞያውያን ሕርሻ፣ ኣባላት ሓይልታት ምክልኻልን ህዝብን ኣብ 250 ሄክታር ብዘካየድዎ መድሃኒት ናይ ምንጻግ ዝተወሃሃደ ዕዮ፣ እቲ ኩብኩብታ ጉዕዞኡ ክግታእ ከም እተኻእለ ኣፍሊጡ። ኣብ ንኡስ ዞባ ኣርዓታ ምምሕዳር ከባቢ ኣለቲ፣ ራሞዳን ብሐይታን እውን ካብ 31 ነሓሰ ጀሚሩ ኣብ ልዕሊ 20 ሄክታር ዝተራእየ ዕስለ ኩብኩብታ ኣንበጣ ንምቁጽጻር ሓያል ጻዕሪ ይካየድ ከም ዘሎ ኣረዲኡ። ኣቐዲሙ ካብ ህዝቢ፣ ኣባላት ሓይልታት ምክልኻልን ሞያውያን ሕርሻን ንዝተዋጽኡ ዝተዋህበ ስልጠና ኣብዚ ዝካየድ ዘሎ ናይ ምቁጽጻር ስራሕ ዓቢ ኣበርክቶ ከም ዝነበሮ ዝጠቐሰ መንእሰይ መሓመድ፣ ስግኣት ወራር ዕስለ ኣንበጣ ገና ስለ ዘይተቐንጠጠ ዝካየድ ስራሕ ብዝለዓለ ክቕጽል ምዃኑ ኣነጺሩ። ኣብ ዞባ ደቡባዊ ቀይሕ ባሕሪ ወራር ዕስለ ኣንበጣ ንምክትታል ኣብ ጋሕሮ ምምሕዳር ከባቢ ረሓይታን ሓውሲ ከተማ ጢዖን ብባሕሪ ንዝሰግርን ኣብቲ ከባቢታት ንዝጽፈን ዝከታተላ ነቑጣታት ኣለዋ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ብጉዳይ ዕደና ባህርያዊ ጋዝ ምስ ግሪኽ ተፈሓፊሓ ዘላ ቱርኪ፣ ኣብ ሰሜናዊ ሸነኽ ቆጵሮስ ወተሃደራዊ ልምምድ ተካይድ ከም ዘላ ካብቲ ከባቢ ዝተፈነወ ዜና ኣረዲኡ። ዕላማ እዚ ክሳብ 10 መስከረም ከም ዝቕጽል ዝተገልጸ ልምምድ ጸጥታ ንምውሓስ ምዃኑ እኳ ይሕበር እንተሎ፣ ናብ ግሪኽን መሻርኽታን መልእኽቲ ንምትሕልላፍ ዝዓለመ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ንዕደናዊ ንጥፈታት ቱርኪ ኣብ ምብራቓዊ ማእከላይ ባሕሪ ትቃወሞ ዘላ ግሪኽ፣ ዝሓለፈ ወርሒ ነሓሰ ምስ ፈረንሳ ሓቢራ ወተሃደራዊ ልምምድ ከም ዘካየደት ዝፍለጥ ኮይኑ፣ ቱርኪ ብትሪ ከም ተቓወመቶ ኣይርሳዕን። ቱርክን ግሪኽን ዘካይድኦ ዘለዋ ወተሃደራዊ ምንቅስቓሳት ነቲ ኣብቲ ከባቢ ተፈጢሩ ዘሎ ኩነታት መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ይገልጹ። ጸጋታት ማእከላይ ባሕሪ ክምዝምዛ ጥሙሕ ዘለወን ካልኦት ሃገራት ነቲ ጉዳይ ኢደን የእትዋሉ ብምህላወን ዝኸፍአ ኣንፈት ይሕዝ ከም ዘሎ እዩ ዝጥቀስ። ኤውሮጳዊ ሕብረት በቲ ጉዳይ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ከጠንቅቕ ምጽንሑ ይፍለጥ። ኣብ መንጎ ኤውሮጳዊ ሕብረትን ብሪጣንያን ነጻ ንግዳዊ ስምምዕ ንምፍራም ክካየድ ዝጸንሐ ዲፕሎማስያዊ ጻዕርታት ዝዓበየ ብድሆ ከም ዝገጠሞ ይግለጽ ኣሎ። እዚ ዝተሓበረ እቲ ንግዳዊ ስምምዕ ክሳብ መፋርቕ ዝመጽእ ወርሒ ጥቅምቲ ምስ ዘይክተም ብሪጣንያ ካብቲ ሕብረት ንምውጻእ ኣቐዲማ ዝፈረመቶ ስምምዓት ክትስርዞ ከም እትኽእል ድሕሪ ምጥንቃቓ እዩ። በዚ ድማ መስርሕ ምውጻእ ብሪጣንያ ካብቲ ሕብረት ብዘይ ንግዳዊ ስምምዕ ከይዛዘም ስግኣት ሓያሎ ወገናት ኮይኑ ኣሎ። ብሪጣንያ ኣቐዲማ ብዝኸተመቶ ስምምዕ ክትቅየድ ሕጋዊ ግዴታ ከም ዘለዋ ዝገለጸ ኤውሮጳዊ ሕብረት ነቲ ናይ ምስራዝ ውጥን ኮኒንዎ ኣሎ። ብሪጣንያ ኣብ ወርሒ ጥሪ 2020 ካብቲ ሕብረት ከም ዝወጸት፣ እንተኾነ መስርሕ ምውጻእ ሙሉእ ብሙሉእ ክሳብ ዝዛዘም ግዜ ክወስድ ከም ዝኽእል እዩ ክግለጽ ጸኒሑ። ሶርያ ምስ ሩስያ ዘለዋ ኩሉ መዳያዊ ዝምድናታት ንምድንፋዕ ከም እትሰርሕ ፕሬዚደንት እታ ሃገር ባሻር ኣልኣሳድ ትማሊ 7 መስከረም ኣብ ዝሃቦ መግለጺ ሓቢሩ። ፕሬዚደንት ኣልኣሳድ ነዚ ዝገለጸ ብሚኒስተር ጉዳያት ወጻኢ ሰርጌይ ላቭሮቭ ምስ ዝተመርሐ ልኡኽ መንግስቲ ሩስያ ኣብ ከተማ ደማስቆ ኣብ ዘካየዶ ርክብ እዩ። ፕሬዚደንት ኣልኣሳድ ኣብ መግለጺኡ ሃገሩ ምስ ሩስያ ንዝጸንሓ ንግዳዊ ሽርክነት ብምምዕባል ብሰንኪ እቲ ኣሜሪካ ኣብ ልዕሊኣ ኣጽዲቓቶ ዘላ እገዳ ተዳኺሙ ዘሎ ቁጠባኣ ንምብርባር ከም እትሰርሕ ሓቢሩ። ኣብቲ ርክብ ክልቲአን ሃገራት ኣብ ጽላት ዕደናን ጸዓትን ብሓባር ክሰርሓን ንግዳዊ ሽርክነት ከዕዝዛን ተረዳዲአን። እዚ ከምዚ ኢሉ እንከሎ ጉዳይ ሶርያ ሰላማዊ ፍታሕ ክረክብ ምእንቲ ኣብታ ሃገር ዝግበር ግዳማዊ ምትእትታው ከቋርጽ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ጸዊዑ። ሚኒስተር ላቭሮቭ ነዚ ጻውዒት ዘቕረበ ኣብዚ ሳልስቲ እዚ ምስ ፍሉይ ልኡኽ ውድብ ሕቡራት ሃገራት ኣብ ጉዳይ ሶርያ ኣብ ዘካየዶ ርክብ እዩ። ሩስያ ወተሃደራውን ፖለቲካውን ቅልውላው ሶርያ ብሰላማዊ መንገዲ ንምፍታሕ ኣብ ዝካየድ ጻዕሪ ብዕቱብ ከም ትዋሳእ ዝጠቐሰ ሚኒስተር ላቭሮቭ ኣብ ውድብ ሕቡራት ሃገራት ተርኡ ክጻወት ተላብዩ። ሩስያ ብኣፍልጦን ፍቓድን መንግስቲ ሶርያ ኣብታ ሃገር ማዓስከራት ደኪና ከም ዘላ ይፍለጥ። ተቐናቐንቲ ወገናት ሊብያ ቅልውላው እታ ሃገር ንምህዳእ ዝዓለመ ርክብ ኣብ ሞሮኮ ከም ዘካየዱ ማዕከናት ዜና ኣቃሊሐን። ኣብዚ ብ6 መስከረም ዝተኻየደ ርክብ ብዛዕባ ዝተበጽሐ ምርዳእ ዝገልጽ ሓበሬታ እኳ ዛጊት እንተዘየለ፣ ትግባረ ናይቲ ቅድሚ ክልተ ሳምንታት ኣብ መንጎኦም ዝተበጽሐ ስምምዕ ምቁራጽ ተኹሲ ንምርግጋጽ እወታዊ ተራ ከም ዝህልዎ ግና ይእመት። ወተሃደራዊ ቅልውላው ሊብያ ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ጸብጻባት ይሕብሩ። ብጉዳይ ሊብያ ኣብ ወርሒ ጥሪ 2020 ኣብ ጀርመን ኣብ ዝተኻየደ ኣህጉራዊ ዋዕላ ምትእትታው ዝገበራ ሃገራት ኣብ ልዕሊ እታ ሃገር ጸኒዑ ንዘሎ ናይ ኣጽዋር እገዳ ከኽብራ ከም ተረዳድኣ ይፍለጥ። ይኹን እምበር ረብሓታት ውልቀ ሃገራት ንምውሓስ ብሕቡእ ኣብታ ሃገር ዝኣቱ ዘሎ ኣጽዋር ነቲ ኩነታት መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ 2011 ዝተኸስተ ኩነታት ሊብያ ብሰንኪ ግዳማዊ ምትእትታው እናገደደ ይመጽእ ከም ዘሎ ምስታ ሰሜን ኣፍሪቃዊት ሃገር ቅርበት ዘለዎም ወገናት ይገልጹ። ደቡብ ኮርያ ክሳራታት ህቦብላ ማዕበል ሃይሽን ከም ዝወሰኸ ይግለጽ ኣሎ። እቲ ሓደጋ ትማሊ 7 መስከረም ናብ ወሰናስን እታ ሃገር ኣብ ዝበጽሓሉ ብዘስዓቦ ሓደጋታት ምህማም መሬት ኣርባዕተ ሰባት ደሃዮም ጠፊኡ ከም ዘሎ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ብዘይካዚ በቲ ባህርያዊ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ብምውራዱ ኣሽሓት ሰባት ካብ ቤት ንብረቶም ከም ተመዛበሉ እቶም ሰብ መዚ ብተወሳኺ ገሊጾም። በቲ ገና ከም ዘይሃደአ ዝተሓበረ ሓደጋ ልዕሊ 75,000 ስድራ ቤታት ብዘይ ሓይሊ ኤሌክትሪክ ከም ዝተረፋ ጸብጻባት ኣረዲኦም። ኣብዚ ቅንያት እዚ ኣብ ሃገራት ኤስያ ብሓፈሻ ከባቢታት ሓውሲ ደሴት ኮርያ ድማ ብፍላይ ብዝኽሰት ዘሎ ህቦብላዊ ማዕበላት ሰብኣውን ንዋታውን ክሳራታት ይወርድ ከም ዘሎ ይፍለጥ። ኣብ ካልኣይ ኲናት ዓለም ተወቒዓ ናይ ዝጠሓለት መርከብ ውግእ ጀርመን ስብርባር ኣብዚ ቅንያት እዚ ኣብ ማያት ኖርወይ ከም ዝተረኽበ ተቓሊሑ። እታ መርከብ ጀርመን ኣብ 1940 ንኖርወይ ኣብ ዝወረረትሉ እዋን ብሳብማሪን ብሪጣንያ ተሃሪማ ከም ዝጠሓለት መዛግብቲ ታሪኽ ይጠቕሱ። እቲ ኣስታት 80 ዓመታት ዝገበረ ስብርባር ኣብ 490 ሜትሮ ዕምቆት ከም ዝተረኽበ ተፈሊጡ። እዛ ኣብ 1920ታት ዝማዕበለት መርከብ ሓንቲ ካብ ዝዓበያ መራኽብ ውግእ ጀርመን ምንባራ እዩ ዝግለጽ። ዝኸበርኩም ተኸታተልቲ፣ ንሕጂ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም።